ዕዙዝ ሰላምታና ተቐበሉ። ፈነውና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 5 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ማሕበረ ኮም ኤርትራውያን ኣብ ግብጺ ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ጸንቢሎም። ኣብ ንኡስ ዞባ ሃበሮ ብቕዓት ትምህርቲ ንምሕያል ዝዓለመ ዋዕላ ተኻይዱ። ኣብ ዞባ ጋሽ ባርካ ዕድሚኦም ንትምህርቲ ዝኣኸለ ቆልዑ ኣገልግሎት ቅድመ ትምህርቲ ክረኽቡ ዝሕግዝ ስልጠና ተዋሂቡ። ፕረዚደንት ዶናልድ ትራምፕ ሃገሩ ምስ ጃፓን ዝበጽሓቶ ንግዳዊ ስምምዕ ንምትግባር ናይ ፈጻሚ ኣካል ትእዛዝ ከቲሙ። ሰራዊት እስራኤል ኣብ ወሽመጥ ቃዛ ዘካይዶ ዘሎ መጥቃዕትታት ኣብ ዝቕጽል መዓልታት ከም ዘሐይሎ ኣፍሊጡ። 26 ሃገራት ምዕራብ ንዩክሬን ጸጥታዊ ውሕስነት ንምሃብ ቃል ከም ዝኣተዋ ፕረዚደንት ፈረንሳ ኢማኑኤል ማክሮን ገሊጹ። ዝርዝር ዜና። ማሕበረ ኮም ኤርትራውያን ኣብ ግብጺ ባሕቲ መስከረም ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ጸንቢሉ። ኣብቲ ኣብ ኤምባሲ ኤርትራ ኣብ ከተማ ካይሮ ዝተኻየደ ጽምብል፣ ቆንስልን ኣካያዲ ስራሕን ኣቶ ኣማን ዓብደልዋስዕ ኣብ ዘስምዖ መደረ፣ ዝተፈላለዩ ገዛእቲ ንሃገራዊ መንነትና ንምጥፋእ እኳ እንተፈተኑ፣ ብመኸተን ሓድነትን ህዝቢ ኤርትራ ከም ዝፈሸለ ኣብሪሁ። ኣብቲ ኣጋጣሚ ገዳይም ተጋደልቲ ናይ ቃልሲ ተዘክሮታቶም ንተሳተፍቲ ኣካፊሎም። እዚ ከምዚ ኢሉ እንከሎ፣ ተሳተፍቲ ናይቲ ጽምብል መደባት ልምዓትን መኸተን ንምዕዋት ድልውነቶም ኣረጋጊጾም። ብኻልእ ወገን፣ ብ30 ነሓሰ ዝተኸፍተ ፈስቲቫል ኤርትራ ኣብ ከተማ ቶሮንቶን ከባቢኣን ብ1 መስከረም ብውዕዉዕ መንፈስ ተዛዚሙ። ናይ ሎም ዘበን ፈስቲቫል ምስ ዝኽሪ ባሕቲ መስከረም ምጅማር ብረታዊ ቃልሲ ብምግጣሙ ድርብ ጽምብል ምንባሩ እውን ተገሊጹ። እቲ ሃገራዊ ኣጋጣሚ ብዝተፈላለየ ሰሚናራት፣ ኣስተምህሮታት፣ ስፖርታዊ ንጥፈታት፣ ባህላዊ ምርኢትን ባዛርን ደሚቑ ነይሩ። እዚ ከምዚ ኢሉ እንከሎ፣ ፈስቲቫል ኤርትራውያን ነበርቲ ምዕራብ ካናዳ ብውዕዉዕ መንፈስ ከም ተኻየደ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣብ ንኡስ ዞባ ሃበሮ ብቕዓት ትምህርቲ ንምሕያል ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ንምብራኽ ዝዓለመ ዋዕላ ተኻይዱ። ወኪል ኤሪና ኣልማዝ ወልደገብርኤል ዘዳለወቶ ጸብጻብ ኣሎ፣ ስዒቡ ክቐርብ እዩ። መንግስቲ ኣብ ኩሉ ጫፋት ሃገርና ማሕበራዊ ኣገልግሎት ኣብ ምምላእ ክሰርሕ ከም ዝጸንሐን ከም ዘሎን ዝፍለጥ እዩ። ስለ ዝኾነ እውን ኣብዚ እዋን እዚ ማሕበራዊ ኣገልግሎት ብሓፈሻ፣ ትምህርቲ ድማ ብፍላይ ዘይብሉ ከባቢታት ምርካብ ዝከኣል ኣይኮነን። እቲ ኣገልግሎት ኣብ ብዝሒ ጥራይ ዘይኮነ፣ ብዓይነቱ እውን በብእዋኑ ንምምዕባሉ ይስራሕ ኣሎ። ኣብ ንኡስ ዞባ ሃበሮ ብቕዓት መሰረታዊ ትምህርቲ ንምሕያል ዝዓለመ ዋዕላ ብ3 መስከረም ኣብ ሓውሲ ከተማ ዓሬታይ ተኻይዱ። እቲ ዋዕላ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ኣብ ማእከላይን ካልኣይን ደረጃ ንምብራኽ ምዃኑ ሓላፊ ትካላት ትምህርቲ ናይቲ ንኡስ ዞባ መምህር ዑስማን መሓመድ ኣደም ገሊጹ። ምቁራጽን ምትራፍን ተምሃሮ ኣብ ዝተሓተ ደረጃ ንምውራድ፣ ንቕሓት ሕብረተሰብ ኣብ ትምህርቲ ንምዕባይን ቀጻሊ ጎስጓስ ክካየድ መምህር ዑስማን ብተወሳኺ ኣዘኻኺሩ። ምምሕያሽ ትምህርቲ ብሩህ መጻኢ ምህናጽ እዩ ዝበለ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ መንግስቲ ትምህርቲ ኣብ ኩሉ ኩርናዕ ሃገርና ብምብጻሕ ሕብረተሰብ ተሳታፊ ንምግባር ኣፍደገ ከም ዝኸፈተ ጠቒሱ፣ ስሉሳዊ ዝምድና ክተርር ኣዘኻኺሩ። ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገረመስቀል ድማ፣ መሰረት ኩሉ ምዕባለ ትምህርቲ ብምዃኑ፣ ብቕዓት ትምህርቲ ንምሕያል ዝካየድ ንጥፈታት ቀዳምነት ክወሃቦ ከም ዝግባእ ብምግላጽ፣ ተራ ወለዲ ኣብ ትምህርቲ ክዓቢ ጸዊዑ። ኣብቲ ዋዕላ፣ ኣብ ኩለን ምምሕዳራት ቅልጡፍ ምጥርናፍ ኣደታት ክካየድ፣ ስሉሳዊ ዝምድና ክተርር፣ ዕድሚኦም ንትምህርቲ ዝኣኸሉ ቆልዑ ተለልዮም ብመንገዲ መዋእለ ህጻናት ከም ዝመጹ ምግባር፣ ኣብ ዓድታት ጽዑቕ ጎስጓስ ክካየድ፣ ሞያዊ ዓቕሚ መምሃራን ክብ ክብል፣ መስርሕ ምምሃርን ምስትምሃርን ኣብ ዝተመደበሉ ግዜ ክጅምር ከም መፍትሒ ሓሳባት ቀሪቦም። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣብ ሃገራዊ መርመራ ዓመተ ትምህርቲ 2024-2025 ብሉጽ ነጥቢ ዘመዝገቡ ተምሃሮ ተሸሊሞም። ትምህርቲ መሰረት ምዕባለን ብልጽግናን እዩ። በዚ እውን እዛ ብኽቡር ዋጋ ዝተረኽበት ሃገርና ብትምህርቲ ዝበሰለ ምሁር ዜጋ ኣብ ምፍራይ ከምዚ ዝኣመሰሉ ዋዕላታት ኣገዳስነቶም ኣቕሊልካ ዝረኣ ኣይኮነን። ምስ ሰኣላይ ሃብተገርግሽ ተስፋማርያም፣ ኣልማዝ ወልደገብርኤል ካብ ዓሬታይ ንኡስ ዞባ ሃበሮ። ኣብ ዞባ ጋሽ ባርካ ዕድሚኦም ንትምህርቲ ዝኣኸለ ቆልዑ ኣገልግሎት ቅድመ ትምህርቲ ክረኽቡ ዝሕግዝ ስልጠና ንልዕሊ 900 ደቂ ኣንስትዮ ተዋሂቡ። እቲ ኣብ ኣሕደርቲ ኣብያተ ትምህርቲ ጎኘ፣ ኣመላይት፣ ኣቑርደት ከምኡውን ኮሌጃት ሓመልማሎ፣ ማይ ነፍሕን ዓዲ ቀይሕን ዝተኻየደ ስልጠና ብቋንቋታት ትግራይት፣ ትግርኛ፣ ዓረብ፣ ኩናማ፣ ናራ፣ ብዳውየትን ሳሆን እዩ ተዋሂቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር ያሲን መሓመድ ኣብ ዝሃቦ ሓበሬታ፣ እቲ ካብ ኩለን ንኡሳን ዞባታት ንዝተዋጽኣ ደቂ ኣንስትዮ ዝተዋህበ ስልጠና፣ ብሰንኪ ራሕቂ ቦታ ኣብ ቅድመ ትምህርቲ ዕድል ከይረኸቡ ዝጸንሑ ቆልዑ ኣብ ከባቢኦም ክመሃሩ ባይታ ዝፈጥር ምዃኑ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ እቲ ብልዑል ተሳትፎን ድሌትን ሰልጠንቲ ዝተተግበረ መደብ፣ ኣካልቲ መንግስቲ ማሕበራዊ ፍትሒ ንምንጋስ ዘካይዶ ዘሎ ጻዕሪ ምዃኑ ብምምልካት፣ ሰልጠንቲ ንዝቐሰምኦ ስልጠና ኣብ ባይታ ከተግብርኦ ተሓሳሲቡ። ኣብቲ ብ2 መስከረም ኣብ ኣሕዳሪት ቤት ትምህርቲ ጎኘ ዝተኻየደ ናይ ምምራቕ ስነ ስርዓት፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ንኣሰልጠንትን ሓደስቲ መምሃራንን ናይ ኣበርክቶን ተሳታፍነትን ምስክር ወረቐት ድሕሪ ምሃብ፣ ዝርግሐ ቅድመ ትምህርቲ ካብ ከተማታት ናብ ምምሕዳር ከባቢታትን ዓድታትን ብምስፋሕ፣ ትካላት ቅድመ ትምህርቲ ካብ 155 ናብ ልዕሊ 650 ከም ዝዓበየ ሓቢሩ። ኣብ ዞባ ጋሽ ባርካ ዝርግሐ ትካላት ቅድመ ትምህርቲ ኣብ ኩለን ምምሕዳራት ከባቢታት ብዘይምብጽሑ፣ ዕድሜኦም ንትምህርቲ ዝኣኸለ ኣስታት 60 ሽሕ ቆልዑ ዕድል ናይ ቅድመ ትምህርቲ ክረኽቡ ከም ዘይጸንሑ ሰነዳት ናይቲ ዞባ የመልክት። ኣብ ንኡስ ዞባ ሞልቂ ሕማም ዓሶ ንምቁጽጻር ብሰብ ሞያ ጥዕና ዝወሃቡ መምርሒታት ብምልኣት ክትግበሩ ሰብ ሞያ ጥዕና ተሓሳሲቦም። ክኢላ ህዝባዊ ጥዕና ቶማስ በረኸት ንኤሪና ኣብ ዝሃቦ ሓበሬታ፣ ህዝቢ ሕማም ዓሶ ንምቁጽጻር ሓያል ጻዕሪ የካይድ እኳ እንተሃለወ፣ ንዝያዳ ውጽኢት ምኽሪ ሰብ ሞያ ብምትግባር፣ ጣንጡ ዝራብሓሎም ቦታታት ኣብ ምፍዋስ ብቐጻሊ ክነጥፍን ናምስያ ብግቡእ ክጥቀምን መኺሩ። ሓላፊ ኣገልግሎት ጥዕና ንኡስ ዞባ ሞልቂ ነርስ መብራህቱ የማነ ብወገኑ፣ ሕማም ዓሶ ሓደ ካብቶም ሙሉእ ዓመት ካብ ዝኽሰቱ ሕማማት ብምዃኑ፣ ትካላት ጥዕና ልዑል ኣተኩሮ ሂበን ከም ዝሰርሓሉ ጠቒሱ፣ ብሰንኪ ሸለልትነት ተርእዮ ናይቲ ሕማም ናብ ዜሮ ንምውራዱ ዛጊት ከም ዘይተኻእለ ሓቢሩ። ንኡስ ዞባ ሞልቂ ሕማም ዓሶ ብብዝሒ ካብ ዝረኣየሎም ከባቢታት ጋሽ ባርካ ምዃኑ ይፍለጥ። ኣባላት ክፍልታት እዚ መካናይዝድ 74 ከም መቐጸልታ ናይቲ ዓመታዊ ዝገብርዎ ናይ ልግሲ ደም መደብ ኣብ ሰለስተ እብረ ካብ 21 ነሓሰ ክሳብ 3 መስከረም 147 ከረጺት ደም ለጊሶም። ወለንታውያን ለገስቲ ደም እዚ ሜካ 74 ብዝተገብረሎም ጎስጓስ፣ ብዘይካቶም ቀወምቲ ዓማዊል ኣስታት 30 ሓደስቲ ኣባላት ከም ዝወሰኹ ስታፍ ጎስጓስን ሓበሬታን ናይቲ እዚ ኣፍሊጡ። ኣፍልጦ ኣባላት ኣብ ረብሓታት ልግሲ ደም ስለ ዝበረኸ፣ ኣብ ዓመታዊ ካላንደር ኣቲና ሓኻይም ጸዊዕና ደም ኣብ እንልግሰሉ ደረጃ በጺሕና ኣለና ዝበለ ወኪል ማሕበር ወለንታውያን ለገስቲ ደም ሜካናይዝድ 74 ተጋዳላይ ኢሳያስ ማዕቆባይ፣ ቀጻልነት ልግሲ ደም ንምውሓስ ክሰርሑ ምዃኖም ኣብሪሁ። ኣብቲ መደብ ዝተሳተፉ ኣባላት ብወገኖም፣ ብዝትካእ ደም ዘይትትካእ ህይወት ንምድሓን ኣበርክቶ ብምግባሮም ዝተሰምዖም ሩፍታ ብምግላጽ፣ ኣብ እዋን ክራማት ባንክ ደም ንምስሳን ደም ከም ዝልግሱ ገሊጾም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕ ትማሊ 4 መስከረም ንሃገሩ ምስ ጃፓን ኣብ ዝሓለፈ ወርሒ ሓምለ ንዝበጽሓቶ ንግዳዊ ስምምዕ ንምትግባር ናብ ፍጻመ ኣካል ትእዛዝ ከቲሙ። ብመሰረት እቲ ስምምዕ፣ ኣሜሪካ ኣብ ልዕሊ እታዊ ፍርያት ጃፓን ወሲናቶ ዝጸንሐት ናይ 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከም ዝጎድልን ኣብ ውሽጢ ሸውዓተ መዓልታት ተግባራዊ ከም ዝኸውንን ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ሓቢሩ። ኣማስይኡ ጃፓን ኣብ ኣሜሪካ ናይ 550 ቢልዮን ዶላር ወፍሪ ከም ትገብር፣ ከምኡውን ንኣሽቱን ናይ ጽዕነትን መካይን፣ ሩዝን ዝተወሰነ ፍርያት ሕርሻን ኣሜሪካ ኣብ ጃፓን ብዘይ ቀረጽ ክሽየጥ ምዃኑ ተገሊጹ። ብዘይካዚ፣ ከም ኣካል ናይቲ ስምምዕ፣ ጃፓን 100 ነፈርቲ ቦይንግ ከም ትሽምት፣ ከምኡውን ምስ ትካላት ኣሜሪካ ትገብሮ ናይ ምክልኻል ውዕል ዓመታዊ ካብ 14 ቢልዮን ዶላር ናብ 17 ቢልዮን ዶላር ከም ተዕብዮ ተሓቢሩ። መንግስቲ ጃፓን፣ ኣሜሪካ ኣብ ልዕሊ እታዊ ፍርያት መካይን ሃገሩ ክተኽፍሎ ዝጸንሐት ቀረጽ እውን ናብ 15 ሚእታዊት ክንኪ ምዃኑ ኣረጋጊጹ ኣሎ። ጃፓን ኣብ 2024 ሓሙሸይቲ ዝዓበየት ንግዳዊት መሻርኽቲ ኣሜሪካ ከም ዝነበረት ዝሕብሩ ጸብጻባት፣ እታ ሃገር ኣብ ዝሓለፈ ዓመት ብድምር 148 ቢልዮን ዶላር ናብ ኣሜሪካ ሰደድ ከም ዝገበረት ይጠቕሱ። ሰራዊት እስራኤል ኣብ ወሽመጥ ቃዛ ዘካይዶ ዘሎ መጥቃዕትታት ኣብ ዝቕጽል መዓልታት ከም ዘሐይሎን ከም ዘስፍሖን ኣፍሊጡ። ኣፈኛ ሰራዊት እስራኤል ትማሊ 4 መስከረም ኣብ ዝሃቦ መግለጺ፣ ሰራዊቱ 40 ሚእታዊት ክፋል ወሽመጥ ቃዛ ተቖጻጺሩ ከም ዘሎ ብምሕባር፣ ከም ኣካል ናይቲ ንምሉእ ክፋል እቲ ወሽመጥ ንምሓዝ ተበጊሱ ዘሎ ስርሒት፣ ዓሰርተታት ኣሽሓት ዕቑር ሰራዊት ናብቲ ወሽመጥ ከም ዘዋፈሩ ሓቢሩ። ኣብ ልዕሊ ፍልስጤማዊ ምንቅስቓስ ሓማስ ዝካየድ ጸቕጢ ከም ዝሕይል እውን እቲ ኣፈኛ ብተወሳኺ ገሊጹ። እዚ ዝግለጽ ዘሎ ሓደ መዓልቲ ድሕሪ እቲ ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ወሽመጥ ቃዛ ዝካየድ ዘሎ ኲናት ንምቁራጽ ምፍታሕ እስራኤላውያን ጅሆታት ዝርከቦ ኣጠቓላሊ ስምምዕ ምቁራጽ ተኹሲ ክትግበር ብፍልስጤማዊ ምንቅስቓስ ሓማስ ንዝቐረበሉ ዕድመ ምንጻጉ እዩ። ቀዳማይ ሚኒስተር ነታንያሁ ኣብ ወሽመጥ ቃዛ ዝካየድ ዘሎ ኲናት ደው ዝብል ኩሎም እስራኤላውያን ጅሆታት ምስ ዝፍትሑ፣ ምንቅስቓስ ሓማስ ዕጥቁ ምስ ዘውርድን እስራኤል ኣብ ወሽመጥ ሲቪላዊ ምምሕዳር ምስ እትምስርትን ጥራይ ምዃኑ ደጊሙ ኣረጋጊጹ ኣሎ። እስራኤል ኣብ ፈለማ 2025 ምስ ምንቅስቓስ ሓማስ ንዝበጽሓቶ ስምምዕ ምቁራጽ ተኹሲ ብምጥሓስ ኣብቲ ወሽመጥ መጠነ ሰፊሕ ወተሃደራዊ ስርሒት ተካይድ ከም ዘላ ዝፍለጥ እዩ። እታ ሃገር ካብ መወዳእታ 2023 ብተካይዶ ዘላ ስርሒት ጠቕላላ ቁጽሪ ምዉታት ልዕሊ 64,000 ከም ዝበጽሐ ይግለጽ። 26 ሃገራት ምዕራብ ንዩክሬን ጸጥታዊ ውሕስነት ንምሃብ ቃል ከም ዝኣተዋ ፕረዚደንት ፈረንሳ ኢማኑኤል ማክሮን ገሊጹ። ፕረዚደንት ማክሮን ነዚ ዝገለጸ ድሕሪ እቲ ፕረዚደንት ዩክሬን ቮሎዲሚር ዘለንስክን 30 መራሕቲ ሃገራት ምዕራብን ትማሊ 4 መስከረም ብዛዕባ ዝርዝር ናይቲ ንዩክሬን ክወሃብ ዝኽእል ጸጥታዊ ውሕስነት ንምዝታይ ኣብ ከተማ ፓሪስ ዘካየድዎ ኣኼባ እዩ። ኣብቲ ርክብ መብዛሕትአን ሃገራት ኤውሮጳ ከም ኣካል ናይቲ ኣብ መጻኢ ክብጻሕ ዝኽእል ስምምዕ ሰላም ናብ ዩክሬን ሰራዊት ንምውፋር ከም እተመባጽዓ ተፈሊጡ። ኣሜሪካ ንጸጥታዊ ውሕስነት ዩክሬን ትህቦ ደገፍ ኣብ ዝቕጽል መዓልታት ክዛዘም ምዃኑ እውን ፕረዚደንት ማክሮን ምስ ፕረዚደንት ዶናልድ ትራምፕ ድሕሪ ዘካየዶ ናይ ቴሌፎን ርክብ ገሊጹ። ናብ መሬት ዩክሬን ንዝለኣኽ ግዳማዊ ሰራዊት ከም ዘይትጻወሮ ትገልጽ ሩስያ፣ እቲ መደብ ምስ ሃገራት ምዕራብ ናብ ቀጥታዊ ወተሃደራዊ ረጽሚ ከእትዋ ከም ዝኽእል ብተደጋጋሚ ከተጠንቅቕ ምጽንሓ ዝፍለጥ እዩ። ጃፓንን ኣውስትራልያን ስግኣታት ኢንዶ ፓሲፊክ ንምምካት ጸጥታዊ ዝምድነአን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ጉዳያት ወጻእን ምክልኻልን ኣውስትራልያ ሎሚ 5 መስከረም ኣብ ከተማ ቶክዮ ምስ ሚኒስትራት ጉዳያት ወጻእን ምክልኻልን ጃፓን ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ጃፓን ኣብ ዝሃቦ መግለጺ፣ ሓባራዊ ወተሃደራዊ ዓቕሚ ንምሕያል ከምኡውን ንጸጥታ ክልቲኣን ሃገራትን መላእ ዞባን ክጸልዉ ዝኽእሉ ስግኣታት ብዝምልከት ዘተ ንምክያድ ኣብ ስምምዕ ከም ዝተበጽሐ ሓቢሩ። ጃፓንን ኣውስትራልያን ብቐንዱ ጽልዋን ዕብለላን ቻይና ኣብ ዞባ ኤስያ ፓሲፊክ ንምብዳህ ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጻባት የረድኡ። ክልቴና ሃገራት ኣብ ዝሓለፈ ወርሒ ነሓሰ ንሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ 6.5 ቢልዮን ዶላር ዝግመት ውዕል ከም ተፈራረማ ዝዝከር እዩ። ቻይና ንወተሃደራውን ዲፕሎማስያውን ምንቅስቓስ ጃፓንን ኣውስትራልያን ብዕቱብ ከም ትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። እስራኤል ኣብ ዝሓለፈ ዓመት ንዝተበጽሐ ስምምዕ ምቁራጽ ተኹሲ ከም ዝጠሓሰቶ መንግስቲ ሊባኖስ ከሲሱ። እቲ መንግስቲ ነዚ ዝገለጸ፣ እስራኤል ብ3 መስከረም ኣብ ከባቢ እቲ ኣብ ሊባኖስ ዝርከብ መዓስከር ዓቃብ ሰላም ሰራዊት ውድብ ሕቡራት ሃገራት ደብዳብ ሰብ ኣልቦ ነፈርቲ ከም ዘካየደት ድሕሪ ምቅልሑ እዩ። እቲ ፍጻሜ፣ እስራኤል ድሕሪ ወርሒ ሕዳር 2024 ኣብ ልዕሊ ዕላማታት ናይቲ ዓቃብ ሰላም ሰራዊት ካብ ዘካየደቶ ተጻብኦታት እቲ ዝዓበየ ምዃኑ እዮም ጸብጻባት ዝሕብሩ። ነቲ መጥቃዕቲ ብትሪ ዝኾነነ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ እስራኤል ንበርጌስን ጸጥታ ንምውሓስ ኣብ ልዕሊ ዝተዋፈሩ ወገናት እተካይዶ መጥቃዕትታት ከተቋርጾ ጸዊዑ። ባይቶ ጸጥታ ሕቡራት ሃገራት፣ እቲ ኣስታት 10,000 ኣባላት ዝሓዘ ኣህጉራዊ ዓቃብ ሰላም ሓይሊ ክሳብ መወዳእታ ዝመጽእ ዓመት ኣብ ሊባኖስ ክጸንሕ ኣብ ዝሓለፈ ቀረባ መዓልታት ከም ዝወሰነ ዝዝከር እዩ። ካብ 2023 ኣብ ልዕሊ ዕላማታት ሊባኖስ ተደጋጋሚ መጥቃዕትታት ተካይድ ዘላ እስራኤል፣ ኣብታ ሃገር ወተሃደራት ኣዋፊራ ከም ዘላ ናይ ቀረባ ተዓዘብቲ ይሕብሩ። እስራኤል ኣብ ፍልስጤም፣ ሶርያን ሊባኖስን ተካይዶ ዘላ ወተሃደራዊ ተጻብኦታት ንናይ ምስፍሕፋሕ ዕላማታታ ዘንጸባርቕ ምዃኑ እዮም ተንተንቲ ዞባ ማእከላይ ምብራቕ ዝገልጹ። ሩስያን ኮንጎን ኣብ ዝተፈላለየ ጽላታት ዘለወን ምትሕግጋዝ ንምስፋሕ ክሰርሓ ተሰማሚዐን። ፕረዚደንታት ክልቲአን ሃገራት ብ3 መስከረም ኣብ ከተማ ቤይጂንግ ቻይና ኣብ ዘካየድዎ ዝርርብ፣ ኣብ ጽላታት ቁጠባ፣ ንግዲ፣ ጸዓትን ትምህርትን ክተሓጋገዙ ምዃኖም ሓቢሮም። ሩስያ ንኮንጎ መስመር ነዳዲ ክትሃንጸላ ኣብ ዝሓለፈ ወርሒ ሰነ ከም ተሰማምዐ ዝፍለጥ ኮይኑ፣ ንትግባሪኡ ከም ዝሰርሑ ክልቲኦም መራሕቲ ብርክቦም ገሊጾም። ኣብ 2024 መጠን ንግዳዊ ምልውዋጥ ሩስያን ኮንጎን ኣስታት 200 ሚልዮን ዶላር ምንባሩ ዝጠቐሱ እቶም መራሕቲ፣ ክብ ንምባሉ ከም ዝሰርሑ ኣፍሊጦም። ፕረዚደንት ሩስያ ቭላድሚር ፑቲንን ፕረዚደንት ኮንጎ ሳሶ ንጉሶን ካብ 2023 ንደሓር ኣርባዕተ ግዜ ብኣካል ተራኺቦም ኣብ ምምዕባል ዝምድናታት ዘተኮረ ዝርርብ ከም ዘካየዱ ጸብጻባት የረድኡ። ትማሊ 4 መስከረም ኣብ ምብራቓዊ ኣፍጋኒስታን 4.7 ሬክተር ምንቅጥቃጥ ምድሪ ተኸሲቱ። እቲ ምንቅጥቃጥ ሒደት መዓልታት ኣብቲ ከባቢ ካብ ዝተኸስተ 6 ሬክተር ተመሳሳሊ ሓደጋ እዩ ዝስዕብ ዘሎ። በዚ ሓድሽ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ፣ በቲ ቀዳማይ ምንቅጥቃጥ ንዝወረደ ዕንወት ድማ መሊሱ ከም ዘጋደዶ ሰብ መዚ ኣፍጋኒስታን ሓቢሮም። ተወሳኺ ሓደጋ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣፍጋኒስታን፣ ነበርቲ ንግዜኡ ክጉዕዙ ተሓሳሲቦም ኣለዉ። መንግስቲ ኣፍጋኒስታን ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ምጽንሑ ዝፍለጥ እዩ። ብ1 መስከረም ኣብ ምብራቓዊ ኣፍጋኒስታን ብዝተኸስተ 6 ሬክተር ምንቅጥቃጥ ምድሪ ህይወት ልዕሊ 1400 ሰባት ከም ዝጠፍአ ዝዝከር እዩ። በቲ ተፈጥሮኣዊ ሓደጋ ልዕሊ 3000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ይጥቀስ። እዚ ከምዚ ኢሉ እንከሎ፣ ትማሊ 3 መስከረም ኣብ ማእከላይ ሸነኽ ኤኳዶር ዘጋጠመ 5.3 ሬክተር ምንቅጥቃጥ ምድሪ ንዋታዊ ዕንወት ከም ዘውረደ ካብቲ ከባቢ ዝተፈነወ ዜና ኣረዲኡ። ክቡራት ተዓዘብትና፣ ዜናታት ንምዝዛም ኣርእስታቱ ክደግመልኩም። ማሕበረ ኮም ኤርትራውያን ኣብ ግብጺ ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ጸንቢሎም። ኣብ ንኡስ ዞባ ሃበሮ ብቕዓት ትምህርቲ ንምሕያል ዝዓለመ ዋዕላ ተኻይዱ። ኣብ ዞባ ጋሽ ባርካ ዕድሚኦም ንትምህርቲ ዝኣኸለ ቆልዑ ኣገልግሎት ቅድመ ትምህርቲ ክረኽቡ ዝሕግዝ ስልጠና ተዋሂቡ። ፕረዚደንት ዶናልድ ትራምፕ ሃገሩ ምስ ጃፓን ንዝበጽሓቶ ንግዳዊ ስምምዕ ንምትግባር ናይ ፈጻሚ ኣካል ትእዛዝ ከቲሙ። ሰራዊት እስራኤል ኣብ ወሽመጥ ቃዛ ዘካይዶ ዘሎ መጥቃዕትታት ኣብ ዝቕጽል መዓልታት ከም ዘሐይሎ ኣፍሊጡ። 26 ሃገራት ምዕራብ ንዩክሬን ጸጥታዊ ውሕስነት ንምሃብ ቃል ከም ዝኣተዋ ፕረዚደንት ፈረንሳ ኢማኑዌል ማክሮን ገሊጹ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።